سلام سلام كبرات تعتاتلتي كمي ኣለኹም ናይ ሎሚ ሒዘልኩም መፅዮ ዘለኹ ከመይ ጌርና ካብ ሓንቲ ሞባይል ብናፃ ዳታ ንጥቀም ዝብል እዩ ንኣብነት እዛ ሞባይል እዚኣ ናሃለት ዳታ ወልዐ ኣለኹ ኣነ ሕጂ ምሳይ ዘሎ ሰብ ዳታ ከካፍሎ እንተዳ ደልየ ኣነ ከፊተ እንዳተጠቀምኩ ከለኹ ፓስወርድ ናይዚ ሞባይል ይህቦ እሞ ፓስወርድ ናይቲ ዳታ ኣሎ ንሱ ይህቦ እቲ ፓስወርድ እቲ ኣብቲ ሞባይሉ ክጥቀም ይኽእል ማዕረ ምሳይ ማለት እዩ ወይ ድማ ንስኹም ከም ገርኩም ካብ ዝኾነ ምሳኹም ዳታ ዝወልዐ ሰብ ከም ገርኩም ክትጥቀሙ ትኽእሉ እቶም ትፈልጥዋ ትፈልጥዋኹም እቶም ዘይትፈልጥዋ ግን ከሪአኩም እየ ነዚ ንምግባር ዝኾነ ኣፕሊኬሽን ኣየድልየናኒ ኣብ ሞባይልና እዚ ስሕብ ነብሎ እዚ ናይ ሞባይልና እዩ ዘሎ ካብኡ ኣብዚ ሞባይል ሆትስፖት ዝብል ዘሎ ኣብዚ ምልክት ገለልኩም ዘለኹ ኣብኡ ፅቕጥ ኣቢልና ንሕዝ ካብኡ ከምዚ ምስ መፃና ኣብ ታሕቲ ትሪእዎ እንተደኣ ሃሊኹም ኣብዚ ፓስወርድ ዝብል ዘሎ ምልክት ገለልኩም ኣለኹ ኣብዚ ፓስወርድ ዝብል ዘሎ ንሃለኩም ፓስወርድ ናይዚ ዳታይ ማለት እዩ 21 ጀሚሩ 08 ይውድእ እዚኣ ነዚ ምሳይ ዘሎ ሰብ ይህቦ እሱ ድማ በዚኣ ክጥቀም ይኽእል እዚኣ ምስ ኣተዋ ኣብቲ ናቱ ፓስወርድ ምስ ኣተዋ እዛ ፓስወርድ እዚኣ ምስ ወሰዳ ምሳይ ማዕረ ክጥቀም ይኽእል ንሱ ወላ ሓንቲ ከይውፅእ ማለት እዩ ከምዚ ጌርና ክነጠቅም ንኽእል ኢና ወይ ድማ ንባዕልና ከምዚ ጌርና ክንጥቀም ንኽእል ኢና እቲ ፓስወርድ ድማ ክንቅይሮ ተዳደሊና ኣብኡ ፅቕጥ ኣቢልና ምስ ሓዝና ክንቅይሮ ንኽእል ኢና 8 ቁፅርታት እዩ ዘፍቅደልና ንኣብነት ሕጂ ነዚኣ 7 ቀይራ ተዳላልየ ከምዚ ጌርና ክንቅይሮ ንኽእል ኢና ወይ ድማ ብኣልፋቤት ክንገብሮ ንኽእል ኢና ብደስ ዝበለና ከም ዝመረፅናዮ ማለት እዩ ተደሊና ብስምና ተደሊና ብቁፅርታት ከም ዝመረፅናዮ ክንገብሮ ንኽእል ኢና ካብኡ ኣብዚ ኢና ሴፍ ንብሎ ብሳትና ኣለኩም ሴፍ ክንብሎ ንኽእል ማለት እዩ ካብኡ ንሱ እንዳተጠቀሞ ከሎ ወይ ድማ ብዙሓት ሰባት እውን ክንህቦም ንኽእል ኢና ንሓደ ጥራይ ዘይኮነ ካብ ሓደ ንላዕሊ እውን ክንዓፅዎ እንተደኣ ደሊና ከዓኒ ንሕና ጥራይ እንዳተጠቀምና ንዕኦም ክነጠቅሞም እንተደኣ ዘይደሊና ኣብ ስሕብ ኣቢልና እቲ ፓስወርድ ሂብና ይብና ዘለና ስሕብ ኣቢልና እዚ ሆትስፖት እንተደኣ በሪ እዚ ኢና ነብርሃ ኣለዎም ክጥቀሙ እንተደኣ ኮይኖም እዚ ነብርሆ እቲ ፓስወርድ ሂብናዮም ከለና እዚ ነብርሆ ካብኡ ክንክልክሎም እንተደኣ ደሊና ነቲ ዝሃብናዮ ሰብ ወይ ድማ እቶም ሳና ዝጥቀሙ ዘለዉ ክንክልክሎም እንተደኣ ደሊና ንሕና ጥራይ ክንጥቀም እንተደኣ ደሊና እዛ ሞባይል ሆትስፖት ትብል ዘላ ከምዚ ሃገርና ነጥፋ ማለት እዩ ከም እንደገና ክነፍቅደሎም እንተደኣ ደሊና ክጥቀሙ ከዓኒ እንደገና እዚኣ ነብርሃ ከምዚ ጌርና ክንጥቀም ንኽእል ኢና ንባዕልና ወይ ድማ ንሰብ ክነጠቅም ንኽእል ኢና ማለት እዩ ናይ ሎማዓንቲ እዚኣ ትመስል ነይራ እንተደኣ ፈቲኹማ ተጠቐሙላ ዘይትፈልጥዋ እንተደኣ ፀኒሕኩም ከምቲ ልሙድ ሰብስክራይብ ላይክ ግበሩ ብፍላይ ሓደሽቲ ነዚ ቪድዮ እንተደኣ ኮንኩም ሰብስክራይብ ግበሩ እንታይ ከም ፀልኩም ከም ዘልን ድማ ኣብ ኮመንት ፀሓፉለይ ላይክ ድማ ግበሩ ላይክ ተደኣ ጌርካ ናብ ብዙሕ ክኸይድ ዩቲዩብ ስለ ዝሕግዘካ ማለት እዩ ካብኡ ሰብስክራይብ ዝገበርኩም ድማ ኣብዚ ናይ ደወል ምልክት ፀቂጥኩም ኦል በልዎ ኣነ ሰዶ ኪዱ ምሰኩም መታን ክበፅሓኩም ኣካላይ ስጋዕ ንራኸብ ሰሰና እዩ